እዚ ኣገልግሎት ቴሌቪዥን ኤርትራ እዩ። ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና። ርሑስ ቅንያት ጽምብል ዝኽሪ መበል 30 ዓመት ናጽነትን በዓላትን እናተመነና፣ ንሎሚ ሶኒ 10 ግንቦት ሰዓት 9 ምሸት ዝተዳለወ ዜናዊ መሰናዶ ንፍልም ኣለና። ፈለማ ንምስራቕ ሂላል ወርሒ ሸዋል ዝምልከት ካብ ቤት ጽሕፈት ኢፍታእን እስላማዊ ጉዳያትን ዝመጸና ሓበሬታ ኣሎ። ሂላል ወርሒ ሸዋል ጽባሕ ሰሉስ 29 ወርሒ ሮመዳን 1442 ሂጅርያ፣ ማለት 11 ግንቦት ምሸት ክትሰርቕ ትጽቢት ይግበር። ስለዚ ድማ ኩሎም ምእመናን ምስልምና ምክትታሎም ከሐይሉ ይግባእ። ኣብዚ ዕለት እዚ ምስራቕ ሂላል ወርሒ ሸዋል ርእዩ ዘረጋገጸ ምስክርነቱ ንዝቐረበ ጨንፈር ቤት ጽሕፈት ኢፍታ ወይ መጅልስ ኣውቃፍ ክህብ ይሕተት። በዚ መሰረት ምስራቕ ሂላል ወርሒ ሸዋል ጽባሕ ሰሉስ ምሸት ምስ ዝረጋገጽ ዒድ ረቡዕ 12 ግንቦት ይኸውን። ምስ ዘይረጋገጽ ግና ረቡዕ መዛዘሚት ወርሒ ሮመዳን ኮይና ዒድ ሓሙስ 13 ግንቦት ይውዕል። ርሑስ ዒድ ኣልፈጥር። ቤት ጽሕፈት ኢፍታእን እስላማዊ ጉዳያትን። ንምክትታልኩም ብኽብሪ ዝዕድም ኤርምያስ ገብረ ልዑሌ። ፈለማ ኣርእስታቱ። ኣብ መወሸቢ ብዝተገብረ መርመራታት 12 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ዞባ ዓንሰባ ሕርሻዊ ንጥፈታት ብዓይነትን ስፍሓትን ዕቤት ኣመዝጊቡ። ኣብ ዞባ ደቡባዊ ቀይሕ ባሕሪ ሕርሲ ኣብ ትካላት ጥዕና ብልዕሊ 10 ዕጽፊ ዓብዩ። ሰራዊት ጫድ ዕጥቃዊ ቃልሲ ከካይድ ንጸንሐ ተቃዋሚ ሓይሊ ከም ዝደምሰሶ ኣፍሊጡ። ኣብ ከተማ ኢየሩሳሌም ብግጭት ፍልስጤማውያን ሰልፈኛታትን ሓይልታት ጸጥታ እስራኤልን 500 ቆሲሎም። ኣብ ኣሜሪካ ትንዩን መረጋገጺ ሰነድ ክታበት ኮቪድ-19 ብኢንተርነት ኣብ ዕዳጋታት ተዘርጊሑ። ኣብ ዝርዝራቱ ሓበሬታ ካብ ሚኒስትሪ ጥዕና። ኣብ ዝሓለፈ ሳልስቲ ኣብ መወሸቢ ማእከላት ዞባታት ጋሽ ባርካ፣ ማእከልን ደቡብን ብዝተገብረ ናይ ላቦራቶሪ መርመራታት 12 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ ሸውዓተ ኣብ ኦማሓጀር ዞባ ጋሽ ባርካ፣ ሰለስተ ኣብ ኣስመራ፣ ከምኡውን ክልተ ኣብ ዞባ ደቡብ፣ ማለት ሓደ ኣብ መንደፈራ፣ ሓደ ድማ ኣብ ዓረዛ ተዓቒቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታል ተዓቒቦም ክንክን ክግበረሎም ዝጸንሑ ሸሞንተ ኣብ ዞባ ማእከል፣ ሰለስተ ድማ ኣብ ዞባ ሰሜናዊ ቀይሕ ባሕሪ፣ ብጠቕላላ 11 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 3754 በጺሑ ኣሎ። 3613 ካብዚኦም ሓውዮም ዝተፋነው፣ 12 ብሞት ዝተፈልዩ፣ 129 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና። ኣብ ዞባ ዓንሰባ ኣብ ዝሓለፈ ናይ ናጽነት ዓመታት ኣብ ትሕተ ቅርጺ፣ ምምዕባል ዓቕሚ ሓረስቶት፣ ምውሓስ ቀረባትን ምትእትታው ምሩጻት ኣዝርእትን ካልእን ዝተገብረ ወፍሪ፣ ኣብ ምድንፋዕ ሕርሻዊ ንጥፈታት ብሓፈሻ፣ ምስሳን ምህርቲ ኣእካልን እንስሳታትን ድማ ብፍላይ ዓቢ ኣበርክቶ ከም ዝገበረ ተገሊጹ። ወኪል ኤረና ተስፋንኪኤል ገብረየስ ዘዳለዎ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ጨንፈር ሚኒስትሪ ሕርሻ ሓላፊ ምዕቃብ ሓመድን ማይን ልምዓት መስኖን ኣቶ ዘርኣይ ኖር፣ ብምኽንያት ጽምብል 30 ዓመት ናጽነት ንኤሪና ኣብ ዝሃቦ ሓበሬታ፣ ቅድሚ ሓርነት ኣብ ውሱን ከባቢታት ከረን፣ ዒላ በርዕድን ዓድተከሌዛንን ዝተሰርሐ ኣስታት 20 ናይ መስኖ ትሕተ ቅርጺ ጥራይ ከም ዝነበረ፣ ኣብዚ ግዜ እዚ ግን ኣብ ኩለን ንኡስ ዞባታት ዝተዘርግሐ መጠነ ንኡስ ዲጋታት፣ ራህያታትን መእለይ ውሕጅን ዘጠቓልል ኣስታት 99 መስኖኣዊ ትሕተ ቅርጺ ከም ዘሎ ገሊጹ። ኣብ ሸሞንተ ንኡስ ዞባታት ተሰሪሐን ዘለዋ 50 መጠነ ንኡስ ዲጋታት፣ ልዕሊ 8.8 ሚልዮን ኪዩቢክ ሜተር ማይ ከም ዝሕዛ ዝሓበረ ኣቶ ዘርኣይ፣ ትሕተ ባይታዊ ማይ ብምህብታም፣ ኣብ ምውሓስ ምንጪ ዝስተ ማይ ሰብን ጥሪትን፣ ከምኡውን ኣብ ምስሳን ልምዓት ጀራዲን ዓቢ እጃም የበርክታ ከም ዘለዋ ኣብሪሁ። ኣብ ናይ ሕርሻ መሬት ኣስታት 25,000 ሄክታር ተሰሪሑ፣ ማለት እቲ ዓይነት ተሰሪሑ ዘሎ ንጥፈታት ድማ ምስራሕ መትረባዊ ዛላ ብእምኒ፣ ምስራሕ መትረባዊ ዛላ ብሓመድ፣ ምስራሕ ፈናጁ ዛላ፣ ምስራሕ ከትሪ፣ ምምድማድ መሬት፣ ምስራሕ ጀርፍ፣ ምስራሕ ከትሪ ብጋብዮን ማለት እዩ። እዚ ኣብ መሬት ሕርሻ ተሰሪዑ፣ ካልእ እውን ነቲ ዝተሰርሐ እውን ምጽጋን ይግበረሉ እዩ። ሕጂ ካብቲ 24,000 ሄክታር ዝተሰርሐ መሬት ኣስታት 8,000 ድማ ናይ ምጽጋን መስርሕ ተኻይዱሉ ማለት እዩ። ሕጂ እቲ ተጸገነ ድማ እቲ መትረበ ዛላ፣ እቲ ብሓመድን ብእምንን ምጽጋን ከትሪ፣ ከምኡ ጀርፍ ምስራሕ ማለት እዩ። ሓላፊ ልምዓት በቑሊ ኣቶ ዮናስ ኣብርሃም ብግድኡ፣ ኣብ ፈለማ ዓመታት ናጽነት 16,000 ሄክታር ዝነበረ ስፍሓት ዝሕረስ መሬት፣ ኣብዚ እዋን እዚ ናብ 60,000 ሄክታር፣ ብፍረታት ዝለምዕ መሬት ካብ 323 ሄክታር ናብ 700 ሄክታር፣ ኣሕምልቲ ድማ ካብ 973 ሄክታር ናብ 1,538 ሄክታር ክብ ኢሉ ምህላው ብምግላጽ፣ ብእኡ መንጽር እቶት ኣካል ብልዕሊ 23 ዕጽፊ፣ ኣሕምልቲ ብ219 ሚእታዊት፣ ፍረታት ድማ ብ213 ሚእታዊት ከም ዝዓበየ ሓቢሩ። ኣብቲ ናይ ምቕራብ ምሩዝ ዘርኢ፣ ኣብቲ ናይ መኻዕበቲ እቶት ቀረብ መኻዕበቲ እቶት፣ ኣብ ጎስጓስ ናይቲ ንሓረስታይን ኣብ ምስፍሕፋሕ እቲ ክኢላዊ ዓቕሚ ኣብቲ ንኡስ ዞባታት እውን ኣዝዩ ልዑል ከም ዝነበረ፣ እዚ ኸኣ ኣብቲ ዕብየት ናይ እቶት ኣዝዩ ልዑል እዩ። ስለዚ ብፍላይ ኣብቲ ናይ መጀመርታ ናይ ናጽነት ክሳብ 2010 ዘሎ ኣስታት 26,000 ኩንታል ናይ ዓዲ ወይ ከኣ ናይቲ መበቆላዊ ዘራእቲ በቲ መንግስቲ ቀረብ ተገይሩሉ ነቲ ሓረስታይ ብናጻ ተዓዲሉ እዩ ማለት እዩ። እቲ ናይ መጀመርታ ናይ ናጽነት ዓመታት 16,000 ጥራይ ዝነበረ፣ ኣብዚ እዋን እዚ ኸኣ ናብ 60,000 እዚ ሄክታር ኣሎ ማለት እዩ። እዚ ብኣርባዕተ ዕጽፊ ዕብየት ኣርእዩ ማለት እዩ። ኣብ ፍረታት እውን ናብ 323 ሄክታር ዝነበረ፣ ኣብዚ እዋን እዚ ናብ 700 ሄክታር በጺሑ ይርከብ ማለት እዩ። ብመሰረት እዚ ስፍሓት እዚ ኸኣ እቶት እውን ኣብ ኣሕምልቲ ኣብ መጀመርታ ናይ ናጽነት ዓመታት 72,000 ዝነበረ ናብ 150,000 ደይቡ ኣሎ። ኣብ ፍረታት እውን ናብ 36,000 ዝነበረ ናብ 77,000 ኩንታል ደይቡ ይርከብ። ሓላፊ ጨንፈር ሃብቲ እንስሳ ዶክተር ተኽለማርያም ሃይለሚካኤል ብወገኑ፣ ንምህርቲ ጸባ፣ እንቃቑሖ፣ መዓርን ስጋን ብዝተዋህበ ኣድህቦ እውን፣ ንኣፍረይቲ ብዝተዋህበ ስልጠናታት፣ ዓይነታዊ ሓገዛትን ሞያዊ ምኽርን፣ ገና ናብቲ ዝድለ ደረጃ ተበጺሑ ክበሃል ዝከኣል እኳ እንተዘይኮነ፣ ዝምስገን ገስጋስ ከም ዝተመዝገበ፣ ሓንቲ ስድራ ኣብ ኩሉ ዓይነት ሕርሻዊ ንጥፈታት ብምንጣፍ፣ እኹልን ዝተመጣጠነን መኣዛዊ መግቢ ከም እትረክብ ንምግባር ኣብ 2015 ዝተበገሰ መደብ ምጡን ውሁድ ስድራ ቤታዊ ሕርሻ ድማ ዘተባብዕ ምዕባለ ኣርእዩ ከም ዘሎ ኣፍሊጡ። ዓተከሌዛን፣ ዒላ በርዒድ፣ ገለብ፣ ሓልሓል፣ እዚኦምሲ ካብቶም ኣዝዮም ተመክሮ ዘለዎም ሓረስቶት ካብ ቅድም ጀሚሮም ብባህላዊ ተመክሮ ዝነበሮም፣ ዋላ ተፈላለየ ክምህሩ ዝኽእሉ ሓረስቶት ኣለዉና ኣብዚ ዝጠቐስክወን ንኡሳን ዞባታት። እቶም ክኢላታት ኣብ መወዳእታ ዝጸንሐ ባህላዊ ኣገባባት ሕርሻ ብስልጠናን ሓደስቲ መሳርሒታትን ደንፊዑ፣ መደብ ውሕስነት መግቢ ክውን ንምግባር፣ ሓረስቶት ከም ወትሩ ምስ ክኢላታት ሕርሻ ተወሃሂዶም ክሰርሑ ዝተጀመረ መደባት ብዝለዓለ ክድፋኣሉ ምዃኑ ኣረጋጊጾም። ኣብ ዞባ ደቡባዊ ቀይሕ ባሕሪ ጥዕና ህዝቢ ንምውሓስ ብሓፈሻ ተመሓላለፍትን ዘይተመሓላለፍትን ሕማማት ንምቁጽጻር ድማ ብፍላይ ዕዉት ስራሕ ከም እተዓመ ግዝያዊ ሓላፊ ጨንፈር ሚኒስትሪ ጥዕና ገሊጹ። ኣቶ መሓመድ ኣንዋር ንኤሪና ኣብ ዝሃቦ ሓበሬታ፣ ቅድሚ ናጽነት ተርእዮ ተመሓላለፍትን ዘይተመሓላለፍትን ሕማማት ብሓፈሻ፣ ኤችኣይቪ ኤድስ፣ ዓሶ፣ ዓባይ ሰዓልን ብጉድለት ጽሬት ዝስዕብ ሕማማትን ድማ ብፍላይ ብብዝሒ ከም ዝነበረ ምጥቃስ፣ ምስ ህንጸት 15 ሓደስቲ ትካላት ጥዕናን ምስፋሕ ናይቲ ኣገልግሎትን ተርእዮ ሕማማት ዓሶ፣ ንፍዮን ትኽትኽታን ከም ዝጠፍአ፣ ኤችኣይቪ ኤድስ ድማ ናብ ትሕቲ 1 ሚእታዊት ከም ዝወረደ ኣብሪሁ። ኣብ ሆስፒታል ዓሰብ ጥራይ ተሓጺሩ ዝነበረ ኣገልግሎት ጥዕና ኣደን ህጻንን ምስ ድሩት ናይ መጓዓዝያን መራኸቢታትን ኣገልግሎት ተደሚሩ፣ ዝበዝሐ ካብ ህዝቢ ተጠቃሚ ናይቲ ኣገልግሎት ስለ ዘይነበረ፣ ልምዳዊ ሕርሲ ኣብ ከም ኣማራጺ ክውሰድ፣ ከም ሳዕቤኑ ድማ ኣዴታትን ዕሸላትን ንሓደጋ ይቃልዑ ምንባሮም ዝሓበረ ኣቶ መሓመድ፣ ብዝተኻየደ ጎስጓሳትን ዝተዋደደ ትካላትን ዓቕምታትን ሕርሲ ኣብ ትካላት ጥዕና ካብ ትሕቲ 5 ሚእታዊት ናብ ኣስታት 50 ሚእታዊት ከም ዝዓበየ ኣረዲኡ። ብሰንኪ ዝነበረ ትሑት ሸፈነ ክታበት፣ ህጻናት ግዳይ ብክታበት ንምክልኻሎም ዝከኣሉ ሕማማት ክኾኑ ምጽንሖም ጠቒሱ ድማ፣ ኣብዚ ግዜ እዚ 12 ዓይነታት ክታበት ብስሩዕ ይወሃብ ከም ዘሎ፣ ሸፈነ ክታበት ብደረጃ ዞባ ድማ ልዕሊ 90 ሚእታዊት በጺሑ ከም ዘሎ ኣፍሊጡ። ኣቶ መሓመድ፣ ኣቶ ሕማማት ንምክልኻልን ጥዕና ሕብረተሰብ ንምውሓስን ኣብ ርእሲ እቲ ብተንቀሳቐስቲ ጉጅለታት ዝወሃብ ኣገልግሎት ኣብ ኩለን ዓድታት ዝሰልጠኑ ኣጋር ሓኻይም ከም ዘለዉ፣ ኮም ዝሰረቱ ጥዕናዊ ንጥፈታት ንምስልሳል ድማ ኮሚቴታት ጥዕና ዓድታት ቆይመን ከም ዘለዋ ሓቢሩ። ኣብ ዞባ ደቡባዊ ቀይሕ ባሕሪ ኣገልግሎት ሕክምና ዓይኒ፣ ሕክምና ስኒ፣ ሕክምና ስነ ኣእምሮ፣ ኣገልግሎት መጥባሕቲ፣ ሕርሲ፣ ክንክን ቅድመ ሕርሲ፣ ክታበት፣ ወለንታዊ ምኽርን ማዕዳን ከምኡውን ፊዚዮቴራፒ ዝህብ ሓደ መወከሲ ሆስፒታል፣ ሰለስተ ኮማዊ ሆስፒታላት፣ 10 መደበራት ጥዕና ከምኡውን ኣርባዕተ ክሊኒካት፣ ሓንቲ ማእከል ክንክን ኣደን ህጻንን ኣለዋ። ካብ ዝምስረት ብጠቕላላ 5145 ተምሃሮ ኣመሪቑ ዘሎ ኮሌጅ ሕርሻ ሓመልማሎ፣ ብቑዕ ፍልጠት ዝቐሰመ ዓቕሚ ሰብ ኣብ ስራሕ ብምውፋር፣ ኣብ ምምዕባል ንጥፈታት ሕርሻን እቶታውነት ሕርሻን ዓቢ ኣስተዋጽኦ ይገብር ኣሎ። ንንጥፈታቱ ብዝምልከት ወኪል ኤረና ዮሱፍ ኢድሪስ ዘዳለዎ ዜናዊ ጸብጻብ ኣሎ፣ ሚካኤል ተኽላይ ከቕርቦ እዩ። ኮሌጅ ሕርሻ ሓመልማሎ ኣብ ህንጸት ብክልሰ ሓሳብን ግብርን ብቑዕ ፍልጠት ዝቐሰመ ዓቕሚ ሰብ ብዘሰላስሎ ዘሎ መደባት፣ ኣብ ምዕባል ኩሉ ዓይነታት ንጥፈታት ሕርሻን እቶታውነት ሕርሻን ዓቢ ኣስተዋጽኦ ይገብር ኣሎ። እዚ ኣብ ብቕዓት ተመረቕቲ፣ ምርምርን ምስግጋር ቴክኖሎጂን፣ ምርምራዊ ፈተነታት፣ ሕርሻዊ ምኽርን ካልእን ርኡይ ገስጋስ ኣመዝጊቡ ዘሎ ኮሌጅ፣ ብስነ ዘራእቲ፣ ስነ ፍልጠት እንስሳ፣ ኣትክልትን ፍረታትን፣ ሃብቲ መሬትን ኣከባብን፣ ምክልኻል ብቑልን ሕክምና እንስሳን ካልእን፣ ብዲፕሎማን ብዲግሪን ዘመረቖም ተምሃሮ፣ ኣብ ዝተፈላለዩ ከባቢታት ሃገርና ቀለስቲ ሕርሻዊ መደባት ኮይኖም ከም ዘለዉ ዲን ናይቲ ኮሌጅ ፕሮፌሰር ወልደኣምላኽ ኣርኣያ ገሊጹ። እዚ ናይ ምርምርን ምዕባለን ዝበሃል ዝነበረ ምርምርን ሕትመትን ተባሂሉ ኣብ ውሽጢ ኣካዳሚያዊ ጉዳያት ተዋቒሩ ኣሎ። ሕጂ ምርምርን ምስትምሃርን ፈላሊኻ ዝረአ ኣይኮነን። ደሓር እቲ ምርምር ውሱናት ደኣ ይኹን እምበር፣ ንኣብነት ሕጂ ኣብ ምምራጽ ዓይነት ዘራእቲ፣ ኣብ ስነ ማሕረስ፣ ኣብ ሕማማትን ሓሳኹን፣ ኣብ ማይ ኩዖ መርኣያ ወዘተ ምርምር፣ ሓመድን ማይን ምዕቃብን ከይተረፈ፣ ኣብ ናይ ጥሪት መጽናዕቲ እውን ሓደ ሓደ ምርምራት ተኻይዶም እዮም። ኣብነት ሕጂ ሓመድ ኣምጺኻ፣ ፍርያምነት ናይቲ ሓመድ ምልላይ፣ ሓሳኹን ሕማማትን ምልላይ፣ ምሩጽ ዘርኢ፣ ኣብ ምሩጽ ዘርኢ መጽናዕቲ ክካየደሉ ዝኽእል ላቦራቶሪታት ኣለዉ። ኮሌጅ ሕርሻ ሓመልማሎ ኣብ 2005 ካብ ዝምስረት ኣብ ዘካየዶም 13 መመረቕታታት፣ 54 ብማስትሬት ዲግሪ፣ 2420 ብቐዳማይ ዲግሪ፣ 2671 ድማ ብዲፕሎማ፣ ብጠቕላላ 5145 ተምሃሮ ከም ዘመረቐ ዝሓበረ ፕሮፌሰር ወልደኣምላኽ፣ ብቕዓትን ኣበርክቶን ተምሃሮኦም ኣብ ቦታ ስራሕ ንምፍላጥ ብዘካየድዎ ኣፈናዊ መጽናዕቲ ዘዕግብ ምዃኑ ዝእንፍት ውጽኢት ከም ተረኽበ ብምጥቃስ፣ ንዝበለጸ ውጽኢት ናብ ግብራዊ ትምህርቲ ክደፍኡ ሓበሬታ ከም ተረኽበ ኣረዲኡ። ብቕዓት ኮሌጃት ዝተፈላለየ መዐቀኒታት ዘለዎ እዩ ዝበለ ፕሮፌሰር ወልደኣምላኽ፣ ኮሌጅ ሓመልማሎ ብካሪክለም፣ ብቕዓት መምሃራን፣ መሰላጥያታት፣ ኣብያተ ንባብን ላቦራቶሪታትን፣ ከምኡውን ብብቕዓት ምሩቓት ተምሃሮን ካልኦት ረቋሒታትን ክምዘን እንከሎ ብቑዕ ምዃኑ ብምግላጽ፣ ካብቲ ኮሌጅ ዝተመረቑ ኣብ ስራሕ ዲጋታት፣ ምምእዛን ንጥፈታት ምዕቃብ ሓመድን ማይን፣ ሓለዋ ጥዕና እንስሳ፣ ምክልኻል ሕማማትን ባልዓትን፣ ምብዛሕ ምሩጽ ዘርኢ፣ ከምኡውን ምምዕባል ኣሕምልትን ፍረታትን ኣድማዒ ንጥፈታት የሰላስሉ ከም ዘለዉ ኣብሪሁ። ኮሌጅ ሕርሻ ሓመልማሎ ኣብ ምምዕባል ዓቕሚ ሰቡ ንዝጻወቶ ተራ ብዝምልከት ድማ፣ ኣብ ርእሲ እቲ ብውሽጣዊ ዓቕሚ ዘካየዶ ንጥፈታት፣ ኣብ ዝሓለፈ 15 ዓመታት ልዕሊ 80 ናይ ማስትሬትን ዶክተሬትን ትምህርቶም ንኽቕጽሉ ብማህደረ ትምህርቲ ናብ ዝተፈላለያ ሃገራት ከም ተላእኹ ብምሕባር፣ እዚ ኣብ ዘካየድዎ መስርሕ ምምሃርን ምስትምሃርን ከምኡውን ናይ ምርምር ንጥፈታት ርኡይ ብልጫ ከም ዘለዎ ገሊጹ። ዓመት ዓመት ናብ ዝተፈላለያ ሃገራት ንላዕለዋይ ትምህርቲ ይኸዱ እዮም። ንኣብነት ሕጂ ኣብ 2018 19 ሸሞንተ ምሁራን ንላዕለዋይ ትምህርቲ ተሰዲዶም፣ ካብኣቶም ክልተ ንዶክትሬት፣ ሽዱሽተ ከኣ ንማስትሬት ዲግሪ ተሰዲዶም ኣለዉ። ኣብዚ ሕጂ ግዜ ከኣ ዳርጋ ሽዱሽተ ንማስትሬት ዲግሪ፣ 10 ከኣ ንዶክትሬት ዲግሪ ክኸዱ ዕድል ተዋሂብዎም ኣብ ምቅርራብ ይርከቡ። እቶም መምሃራን ንላዕለዋይ ትምህርቲ ናብ በዓል ሩስያ፣ ናብ ቻይና፣ ናብ ሃንጋሪ፣ ናብ ጃፓን፣ ናብ ህንዲ እዮም ዝኸዱ ዘለዉ። ቅድሚ ሕጂ እውን ናብ ኬንያ ከይዶም ተማሂሮም ዝተመልሱ ኣለዉ። ሕጂ ዝሓለፈ 15 ዓመታት እንተርኢና ዳርጋ ቁፅሮም ማለት ልዕሊ 80 ዝኾኑ ማስትሬትድ ዶክተሬት ዲግሪ ትምህርትን ኣብ ዝተፈላለያ ሃገራት ተሰዲዶም ኣሎ ማለት እዩ። ዲን ኮሌጅ ሕርሻ ሓመልማሎ ፕሮፌሰር ወልደ ኣምላኽ ኣርኣያ ኣብ መወዳእታ ናይ ማስትሬት ዲግሪ ትምህርትን ሕርሻዊ ምርምርን ብዝለዓለ ብምቕጻል ንደቂ ወጻኢ መምሃራን ምትካእ ካብ ቀንዲ መደባት እቲ ኮሌጅ ምዃኑ ብምጥቃስ ተምሃሮ ነቲ ዓውዲ ክመርጹ እንከለዉ ብስምዒት ወይ ድፍኢት ዘይኮነ ኣገዳስነቱ ተገንዚቦም ክኣትውዎ ተላብዩ። ርካብ ወለዶታት ግምጃ ታሪኽ ሪሙ፣ ሕሉም ወፍዩ ጸናቒቑ ዓቕሙ፣ ዝተረግፈ ሽሻይ ዝነጠበ ደሙ፣ ንዋያ ከይጠፍእ ከይኩለፍ ዕማሙ። ኣብ ንኡስ ዞባ ባረንቱ ነበርቲ ዝተፈላለያ ምምሕዳራት ከባቢ ኣብ እቶታውነት ሕርሻ እወታዊ ለውጢ ንምምጻእ ዝዓለመ ማእቶታዊ ንጥፈታት ተሰላሲሎም። በቲ ኣብ ናይ ሕርሻን መጋሃጫን ቦታታትን ሕዛእትታትን ዝተኻየደ ወፈራታት ኣስታት 3500 ሜትሮ ዛላ ብእምንን ሓመድን ክስራሕ እንከሎ፣ ንመትከሊ ፈልስታት ዘገልግል ጎዳጉዲ ከም እተዃዕተ ኣወሃሃዲ ምዕቃብ ሓመድን ማይን ክኢላ ልምዓት መስኖን ኣብቲ ንኡስ ዞባ ኢንጂነር ጉርጃ ወረዳ ሓቢሩ። ኣመሓደርቲ ምምሕዳራት ከባብን ተሳተፍቲ ማእቶትን ብወገኖም፣ ኣገዳስነት ምዕቃብ ሓመድን ማይን ኣብ ምርጋእ ኣከባብን ምኽዕባት እቶታውነትን ሕርሻ ልዑል ስለ ዝኾነ፣ እቲ መደብ ንምዕዋት ብትግሃት ይዓዩ ከም ዘሎ ብምሕባር፣ ንዝያዳ ኣድማዕነት ምስ ብዝሒ ተሳተፍቲ ዝመጣጠን መሳርሒታት ማእቶት ክዳለወሎም ተላብዮም። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜና እዩ። ሰራዊት ጫድ ኣብ ሰሜናዊ ወሰናስን ናይቲ ሃገር ዕጥቃዊ ቃልሲ ከካይድ ንጸንሐ ብግንባር ንለውጢ ስኒትን ጫድ ዝፍለጥ ዕጡቕ ሓይሊ ከም ዝደምሰሶ ብ9 ግንቦት ኣፍሊጡ። ነበርቲ ርእሰ ከተማ ንንጀሜና ካብቲ ግጭት ክካየደሉ ዝቐነየ ግንባራት ንዝተመልሰ ሰራዊትን ኣጽዋርን ኣብ ጎደናታት ብምውጻእ ከም እተቐበልዎ ማዕከናት ዜና ኣቃሊሐን። ብዘይካዚ ዝተማረኹ ኣባላት ናይቲ ዕጡቕ ተቓውሞ ሓይሊ ኣብ ከተማ ንንጃሜና ኣብ ዝርከብ ወተሃደራዊ መዓስከር ንኣህጉራውያን ማዕከናት ዜና ከም ዝቐረቡ ተሓቢሩ። ኣፈኛ ሰራዊት መንግስቲ ኣብ ዝሃቦ መግለጺ፣ ኣብ ትሕቲ እቲ ተቓዋሚ ሓይሊ ዝጸንሐ ከባቢታት ምሉእ ብምሉእ ነጻ ከም ዝወጸ ብምግላጽ፣ ጸጥታ ዶባት ጫድ ከም እተዋሕሰ ኣረዲኡ። ንጫድ ዝመርሕ ዘሎ ወተሃደራዊ መሰጋገሪ ቤት ምኽሪ ነዚ ካብ ሊብያ ከም ዝሰገረ ዝተገልጸ ዕጡቕ ሓይሊ ከም ዝደምሰሶ ብምግላጹ፣ ኣብታ ምዕራብ ኣፍሪቃዊት ሃገር ተፈጢሩ ንዝጸንሐ ጸጥታዊ ውድቀት ብተዛማዲ ክንኪ ትጽቢት ይግበር። ፕሬዚደንት ጫድ ነበር ኢድሪስ ደቢ ብ20 ሚያዝያ ነቲ ዝካየድ ዝነበረ ወተሃደራዊ ስርሒት ኣብ ዝመርሓሉ ዝነበረ እዋን ብዝወረዶ መቑሰልቲ ከም ዝሞተ ይዝከር። ኣብ ከተማ ኢየሩሳሌም ኣብ መንጎ ፍልስጤማውያን ሰልፈኛታትን ኣባላት ጸጥታ እስራኤልን ዝተወልዐ ግጭት ብ9ን 10ን ግንቦት ብምቕጻሉ ቁጽሪ ቁሱላት ከም ዝነሃረ ተቓሊሑ። በቲ ኣብ ከባቢ መስጊድ ኣልኣቕሳ ዝካየድ ዘሎ ግጭት መብዛሕትኦም ፍልስጤማውያን ሰልፈኛታት ዝኾኑ ልዕሊ 500 ከም ዝቖሰሉ ተሓቢሩ። ሓይልታት ጸጥታ እስራኤል ዘንብዕ ጋዝ፣ ናይ ፕላስቲክ ጠያይትን ሓይሊ ማይን ተጠቒሞም ንሰልፈኛታት ንምብታን ከም ዝፈተኑ ዝጠቐሱ ጸብጻባት፣ ሰልፈኛታት ናብ ሓይልታት እስራኤል ኣእማን ከም ዝደርበዩ ተገሊጹ። ኣብ መንጎ ፍልስጤማውያን ሰልፈኛታትን ሓይልታት ጸጥታ እስራኤልን ግጭት ክውላዕ እዚ ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ ብሰንኩ ህይወት ብዙሓት ሰባት ከም ዝጠፍእ የረድኡ። እዚ ከምዚ ኢሉ እንከሎ፣ ሓይሊ ኣየር እስራኤል ትማሊ 9 ግንቦት ካብ ወሽመጥ ቓዛ ከም ዝተተኮሰ ንዝተገልጸ መጥቃዕታት ሮኬት ከም ዘበርዓና ሓቢሩ። ካብቲ ወሽመጥ ብውሕዱ ክልተ ሮኬታት ናብ እስራኤል ከም እተተኮሰ ዝጠቐሱ ኣዘዝቲ ሰራዊት እስራኤል፣ ይቕሬታ፣ ንዝኾነ ኣብ ልዕሊ እስራኤል ዝውሰድ ጎነጻዊ ስጉምቲ ብሓይሊ ክምልሱሉ ምዃኖም ኣጠንቂቖም ኣለዉ። በዚ ድማ ግጭት ማእከላይ ምብራቕ ከይዓርግ ኣስጋኢ ኮይኑ ኣሎ። ኣብ ኣሜሪካ ዝተተምየነ መረጋገጺ ሰነድ ክታበት ኮቪድ-19 ኣብ ዕዳጋታት ብምዝርግሑ፣ ለበዳ ኮሮና ቫይረስ ንምቁጽጻር ንዝካየድ ዘሎ ጻዕሪ ተወሳኺ ብድሆ ኮይኑ ከም ዘሎ ሰብ መዚ ጸጥታን ትካላት ጥዕናን ሓቢሮም። እቲ ሰነድ ብመንገዲ መርበባት ሓበሬታ ብብዝሒ ኣብ ዕዳጋ ከም ዝወረደ ዝገለጹ እቶም ሰብ መዚ፣ ኣብ ዝሓለፈ ክልተ ኣዋርሕ ገኒኑ ከም እተረኣየ ኣረዲኦም። ዝተኸትቡ ሰባት ብዘይ መሸፈኒ ኣፍን ኣፍንጫን ክጓዓዙን ኣብ ዝኾነ ቦታ ክኣትዉን ከም ዝኽእሉ ዝወሃብ ዘሎ ሓበሬታ፣ ዝተተምየነ መረጋገጺ ሰነድ ኣብ ዕዳጋ ክዝርጋሕ ባብ ኣርሕዩ ከም ዘሎ ክኢላታት ጥዕና ይገልጹ። መንግስቲ ኣሜሪካ ኣብ ዝመጽእ ዘሎ ክራማት ልዕሊ 75 ሚእታዊት ካብ ጠቕላላ ዜጋታት ናይታ ሃገር ጸረ ኮቪድ-19 ክኽተቡ ወጢኑ ይሰርሕ ከም ዘሎ እዩ ዝሕበር። እንተኾነ ግን፣ ምስ ተርእዮ ሓድሽ ጅራት ናይቲ ቫይረስ በቲ ሓደ፣ ማዕቢሉ ዘሎ ክታበትን ሳዕቤናቱን ድማ በቲ ሓደ ብዝፈጠሮ ስግኣት፣ ንቁጽሪ ናይቶም ክኽተቡ ፍቓደኛታት ዝኾኑ ኣጉዲልዎ ከም ዘሎ ጸብጻባት ናይታ ሃገር ይገልጹ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ ምሸት።